ሰላም ዝኸበርኩም ኣሕዋት፣ ከመይ ትውዕሉ? ኩላትኩም ኣብ ዘለኹሞ ጽቡቕ ውዒልኩም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና ድማ ናይ ሮሞዳን ፍጡር ክትከውን እያ። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ። መጀመርታ ንሰርሓ ሾርባ ክትከውን እያ ወይ ሱፕ። ንዓ ደድልየና ማሽሩም ክንጥቀም ኢና። ባተር፣ ፓፕሪካ፣ በርበረ ጸሊም፣ ጻዕዳ ሽጉርቲ፣ ማጂ፣ እዚ ድማ ካየን ፔፐር ማለት እዩ። ልክዕ ከም ሚጥሚጣ ምርር ድበለ እዩ። ኣብ ዓሚቕ ድስቲ መጀመርታ ነቲ ባተር ክንገብሮ ኢና። ቀጺልና ቁሩብ ዘይቲ ክንገብረሉ ኢና፣ እቲ ባተር ከይሓረና ማለት እዩ። ዘይቲ ዝተጠቀምኩሉ ኦሊቭ ኦይል እየ ዝጥቀም ዘለኹ። እቲ ባተር ከም ዝመኸኸ ምስ ኣረጋገጽና፣ ምስ ዘይቲ ምስ ተሓዋወሰ ማለት እዩ፣ ነቲ ጻዕዳ ሽጉርቲ ክንገብሮ ኢና። እቲ ጻዕዳ ሽጉርቲ ቁሩብ ቅይሕ ክብል ምስ ጀመረ፣ ነቲ ማሽሩም ናህና ክንገብሮ ኢና። እቲ ማሽሩም ኣዳሊናዮ ዝነበርና ኩሉ ይኮናን ክንገብሮ፣ ፍርቁ ወይ ርብዒ ከነትርፍ ኢና። እዚ እቲ ዝተረፈ ማለት እዩ። ከምዚ ጌርና ነቲ ማሽሩም ናህና ምስ እንዳቐለናዮ ማለት እዩ፣ እቲ ማይ ናቱ ክሳብ ዝውድእ፣ ቀጺልና ቁሩብተይ ካብቲ ካየን ፔፐር ክንገብረሉ ኢና። እዚ ከም ምርጫ እዩ። ቀጺልና እቲ ፓፕሪካን በርበረ ጸሊምን ክንገብረሉ ኢና። እቲ ካየን ፔፐር ንገብረሉ ምስ ማሽሩም ፍሉይ ጣዕሚ ስለ ዝህቦ እየ ኣነ ቀጻሊ ዝጥቀም። ማይ ናይቲ ማሽሩም ንቕጽ ኢሉ ምስ ረኣናዮ ድማኒ ማይ ኣፍሊሕና ጸኒሕና ክንገብረሉ ኢና። ቀጺልና ነቲ ማጂ ናይ ኣታኽልቲ ጌርና ከዲንና ክበስል ክንገድፎ ኢና ማለት እዩ። ከምዚ ኢሉ ምስ ፈለሐ ማለት እዩ፣ ሕጂ ክንጥሕኖ ክንጅምር ኢና። ናይ ሱፕ መጥሓኒት ኣለና፣ ዝበለጸ ወይ ድማ እንተ ደኣ ደይብልና ድማ ኣብ ናይ ዓሲር መጥሓኒ ኣብኡ ክንጥሕኖ ንኽእል ኢና። ጥንቅቕ እንዳበልና ማለት እዩ፣ ውዑይ ስለ ዝኾነ ኢድና ከየንድደና። ከምዚ ምስ ጠሓናዮ፣ ኩሉ ምስ ኣረጋገጽና ከም ዝተጣሕነ ማለት እዩ፣ ነዚኣ ከዲንና ብጎኒ ክንገብራ ኢና። ኣብ ንእሽተይ ባዴላ ባተር ክንገብር ኢና፣ ከምኡ ድማ ንእሽተይ ዘይቲ ክንገብረሉ ኢና። ከምቲ ኣቐዲመ ዝበልኩም እቲ ባተር ንኸይሓርር ማለት እዩ። ኩሉ ግዜ ማሽሩም ሱፕ ክንገብር ከለና ባተር ተተጠቀምና ፍሉይ ጣዕሚ ስለ ዝህቦ ማለት እዩ። ከምዚ ኢሉ ክልቲኡ ተሓዋዊሱ ምስ ረኣናዮ ድማ እቲ ኣቐዲምና ኣትሪፍናዮ ዝነበርና እቲ ርብዒ ወይ ፍርቂ ናይቲ ማሽሩም ናህና ኣብኡ ክንገብሮ ኢና። ከምዚ ትርእይዎ ዘለኹም ማሽሩም ማይ ይነትዕ እዩ። እቲ ማዩ ንቕጽ ክሳብ ዝብል ድማኒ ክንገድፎ ኢና። ኣብዚ ወላ ሓንቲ ቅመም ወይ ጨው ገለ ኣይንገብረሉን ኢና። ኣብኡ ከለና ጥራሕ ኢና ክንቀልዎ ማለት እዩ። ከምዚ ምስ ኣረጋገጽና ማዩ ምስ ነቐጸ ድማ ኣብታ ኣቐዲምና ክንሰርሓላ ዝጸናሕና ድስቲ ናብኡ ክንገብሮ ኢና። እዚ ከም ምርጫ እዩ፣ ክትገብርዎ ወይ ድማ ክትገድፍዎ ትኽእሉ ኢኹም። ግን ፍልይ ዝበለ ልክዕ ከምዚ ናይ ሬስቶራንት ይኾነልና ማለት እዩ። ኣብ መጨረሽታ እምበኣር ሄቪ ክሪም ክንገብረሉ ኢና። ከም ዝደለናዮ ዓቐን ማለት እዩ፣ ወይ ክንውስኸሉ ወይ ከዓ ክነውሕዶ ንኽእል ማለት እዩ። ተተጠቀምና ግን ዝበለጸ ብርህ ብለልና እቲ ማሽሩም ጥዑም ከዓ ይኸውን ማለት እዩ። ከምዚ ከዓ ተዳልያ ኣላ። ቀጺልና ችክን ከባብ ክንገብር ኢና። ደድልየና ችክን ብረስት መልሓጭ ማለት እዩ። ርግኦ ክንጥቀም ኢና፣ በርበረ ጸሊም፣ ጨው፣ ማስታርድ ወይ ሰናፍጭ ማለት እዩ። ንእሽተይ ሃት ሶስ ክንጥቀም ኢና። ከምዚ ጌርና ድማ ንኹሉ ነቲ ኣቐዲምና ኣዳሊናዮ ዝጸናሕና ኣብቲ ችክን ክንሓዋውሶ ኢና። እቲ ማስታርድ፣ እቲ ሃት ሶስ ማለት እዩ። እዚኣ ድማ ሓንቲ ማንካ ፔፐር ፔስት ማለት እዩ። እዚ መሪር ኣይኮነን። ክንዕድግ ከለና ክንሪኦ ንኽእል ኢና። ምርር ዝበለ ተደሊና ወይ ከዓ መሪር ዘይኮነ ማለት እዩ። ከም ምርጫና። ኣቐዲምና ንእሽተይ ካብቲ ቺሊ ጋርሊክ ሳስ ጌርናሉ ስለ ዘለና ምርር ዝበለ እዩ እሱ። እሱ ከም ምርጫና ማለት እዩ። ቆልዑት እንተ ደኣ ደይበልዑ ኮይኖም ክንገድፎ ንኽእል ኢና። እቲ ፔስት ዝተጠቀምናሉ ግን መሪር ኣሎ፣ መሪር ደይኮነ ኸ ኣሎ። ከም ድሌትና ማለት እዩ። እሱ ክንገድፎ ወይ ክንገብሮ ንኽእል ኢና። ከምዚ ጌርና ኩሉ ምስ ሓዋወስናዮ ኣብቲ ናይ ከባብ ዕንጨይቲ ኣብኡ እንዳገበርና ንበይኑ ማለት እዩ። ከምዚ እንዳገበርና ከነቐምጦ ኢና። እንተ ደኣ ደሊና እውን ምስኡ ሽጉርቲ፣ ባርበሮኒ ገለ ጌርና ክንገብሮ ንኽእል ኢና። ቅድሚ ሕጂ ዝሰራሕኳ ኣላ ኣብ ኮመንት ክገድፈልኩም እየ። እዚ እምበኣር ን2 ሰዓት ማሪኔት ክኸውን ወይ እቲ ጣዕሚ ንኽሰዲ ኣብ ፍሪጅ ከነጽንሖ ኢና። ድሕሪ 2 ሰዓት ከምዚ ጌርና ክንጠብሶ ኢና ማለት እዩ። ኣብ ዘለና ድስቲ፣ ይቕሬታ፣ ባዴላ ክንጠብሶ ኢና። ከምዚ ዓይነት ባዴላ ተለና ድማ ጽቡቕ መልክዕ ይህቦ ማለት እዩ። እቲ ሪጋ ሪጋ ዘለዎ ቅድሚ ሕጂ እውን ኣብ መጎጎ ከመይ ጌርካ ይግበር ኢለ ዝሰራሕኳ ኣላ፣ እሳ ክገድፈልኩም እየ ኣብ ታሕቲ። ከምቲ ኣቐዲመ ዝበልኩኹም ግን ከምዚ ዓይነት ሽራጥ ሽራጥ እንተ ደኣ ኣለዎ እቲ ባዴላና ጽቡቕ መልክዕ ይህቦ ማለት እዩ። ከምዚ እንዳገበርና እምበኣረይ ከነብስለን ኢና፣ እዚ ፍጡር ክቐርብ ከሎ ማለት እዩ። ቀጺልና ንሰርሓ መቕሊል ወይ ፈጢራ ክትከውን እያ። እዚ ናይ ቱርኪ ፈጢራ ማለት እዩ። ንዑ ደድልየና ሕሩጭ ከድልየና እዩ፣ ዘይቲ፣ ማይ፣ ኒዶ፣ ሽኮር፣ ለቢቶ፣ ጨው ከድልየና እዩ። መጀመርታ ነቲ ሕሩጭ፣ ነቲ ኒዶ፣ ነቲ ጨው ብሓንሳብ ክንሓዋውሶ ኢና። ሓዋዊስና ብጎኒ ከነጽንሖ ኢና። መዐቀኒ ሕሩጭ ዝተጠቀምኩሉ ኩባያ እዚ ጻዕዳ ኩባያ ናይ ቡን መስተዪ እዩ። ቀጺልና ነቲ ማይ ኣብ ሓደ ዕሙቕ ዝበለ ኩባያ ክንግልብጦ ኢና። ነቲ ለቢቶ ኣብኡ ክንገብሮ ስለ ዝኾንና፣ ነቲ ለቢቶን ሽኮርን ኣብኡ ጌርና ድማ ሓዋዊስና ቁሩብ ሓፍ ክብል ክንገድፎ ኢና ማለት እዩ። ድሕሪ 10 ደቂቕ ከምዚ ኢሉ ሓፍ ኢሉ ኣሎ። ናብቲ ኣቐዲምና ሕሩጭ፣ ኒዶን ጨውን ዝገበርናዮ ንቑጽ ኣስቤዛና ናብኡ ክንገብሮ ኢና ማለት እዩ። ከምኡ ድማ ነታ ዘይቲ ኣብኡ ክንገብራ ኢና። ቀጺልና ክንለውስ ክንጅምር ኢና። እቲ ሕሩጭ እንዳረኣና ማለት እዩ። ከምዚ ዓይነት ክመጸልና ኣለዎ። እንተ ደኣ ሕሩጭ ደድልየና ኮይኑ ቁሩብ ሕሩጭ ወይ ድማ ቁሩብ ማይ ክንውስኽ ንኽእል ኢና። ኩሉ ግዜ ሕሩጭ ካብ ሕሩጭ ስለ ዝፈላለ ማለት እዩ። ከምዚ ከዲንና ድማ ን1 ሰዓት ከነጽንሓ ኢና። ምስ ቦኽዐት ድማ ከምዚኣ ትኸውን ማለት እዩ። ከምዚ ጌርና ድማ ኣኽብብ ኣቢልና ኣብቲ ንሰርሐሉ ቦታ ከነዳልዋ ኢና። ቀጺለ ኣብ ሽዱሽተ መቒለ ኣለኹ። ከምዚ ገይረ ድማ ንኹላተን ከኽብበን እየ። ቀጺለ ማይን ስምስምን ክገብር እየ፣ ኣብ ሸሓኒ ማለት እዩ። ከምዚ ገይረ ድማ መጀመርታ ኣብቲ ማይ፣ ይቕሬታ፣ ኣብቲ ጸባ ክንገብሮ ኢና። መሊስና ናብቲ ስምስም ክንገብሮ ኢና። ከምዚ ትርእይዎ ዘለኹም ማለት እዩ። ኩለን ከምኣ እንዳገበርኩ ከዳልወን እየ ማለት እዩ። እቲ ስምስም ቁሩብ ኣውሕድ እንዳበልና፣ ማለት ከይተርፈና ብዙሕ፣ ወላ እቲ ጸባ እውን እንዳረኣና ተወሰኽናሉ ይሓይሽ፣ ብዙሕ ከይተርፈና ማለት እየ። ቀጺለ ከምዚ ጌርና ኩላተን ምስ ገበርናየን ከነዳምጾ ክንጅምር ኢና። እዚ ናይ ኣትራክ ፈጢራ ድገብሮ ማለት እዩ። ኣዝዩ ጥዑም እዩ፣ ብጣዕሚ ፎኪስ እዩ። ከምዚ ጌርና ድማ ነታ ሓንቲ ከባብ ኣብ ኣርባዕተ እንዳመቐልና ኣብ ካልእ ሸሓኒ ክንገድፎ ኢና ንሓደ 10 ደቂቕ ቁሩብ ሓፍ ክብለልና ማለት እዩ። ንኹላተን ከምኣ ገይረ ኣዳልየን ኣለኹ። ድሕሪ 10 ደቂቕ ድማ ሓፍ ኢሉ ስለ ዘሎ ሕጂ ክንጠብሶ ክንጅምር ኢና። ከምዚ ጌርና ኣብ ግፍሕ ዝበለ መጥበሲ ተተጠቀምና ዝበለጸ ማለት እዩ። ቀጺልና ማንካ እንዳገበርና ነቲ ፈጢራ ናህና ካብቲ ዘይቲ ብላዕሊ ከነፍስሰሉ ኢና። ከምዚ እንዳገበርና ሓፍ ክሳብ ዝብል ማለት እዩ። ብላዕሊ ከምዚ ንፋስ ዝኣተወ ወይ ድማ ሓፍ ዝብል ከምዚ ብዚ ቪድዮ ትርእይዎ ዘለኹም ከምኡ ማለት እዩ። በቲ ማንካ፣ ናይቲ ማንካ ዘይቲ ብላዕሊ ነፍስሰሉ ዘለና ሓፍ ክብለልና ስለ ዝኾነ ኢና ከምኡ ንገብር ዘለና። ገፊሕ መጥበሲ ዝበልኩ ድማ ዕብይ ዝበለ ስለ ዝኾነ ከምኡ ኢለ። ከምኡ እንዳገበርና እምበኣረይ እንዳረኣና ካብቲ ዘይቲ ብማንካ እንዳገበርና ኢድና ከይንነድድ እንዳተጠንቀቕና ክንገብረሉ ኢና። ብዙሕ ግዜ ኣይወስድን እዩ፣ ቀልጢፉ እዩ ድቕለወልና ወይ ዝበስል ማለት እዩ። ከምዚ ትርእይዎ ዘለኹም እቲ ስምስም ኣቐዲምና ፃባ ስለ ዝገበርናሉ፣ ምስ ፃባ ስለ ዘተሓሓዝናዮ ብዙሕ ኣይወፅእን እዩ፣ ኣብኡ እዩ ድኸውን። እዚ ትርእይዎ ዘለኹም እቲ ዕርዩ ደይሓዘ ማለት እዩ፣ ኣብቲ ባዴላ ወፂኡ ዘሎ። ከምዚ እንዳገበርና እምበኣረይ ኩላተን ክንጠብሰን ኢና። ጠቢስና ምስ ወዳእና እምበኣር እዚ ከም ምርጫ እዩ። ኣነ ብዚ ማዮኔዝ፣ ማስታርድ፣ ካችኣፕ ገይረ፣ ሶስ ገይረ ኣለኹ። ኣብዚ ድማኒ ቺዝ፣ ሳላጣ፣ ኮሚደረ ገይረ ኣለኹ። ከምዚ እንዳገበርና ብመቐስ እንዳቆረፅና ብላዕሊ ድማኒ ካብቲ ሶስ ዝገበርናዮ ቀፂልና ካብቲ ሳላጣ፣ ካብቲ ቺዝ፣ ካብቲ ኮሚደረ ክንገብረሉ ኢና። እዚ ከምቲ ኣቐዲመ ድበልኩም ከም ምርጫ እዩ። ኣብኡ ከሎ እውን ክኸውን ይኽእል እዩ፣ ግን ከምዚ ጌርካ እውን ይኸውን እዩ። ኣዝዩ ጥዑም እዩ። ብጣዕሚ ፎኪስ እዩ፣ ብጣዕሚ እዩ ደስ ዝብለካ። ናይቲ ስምስም ዘለዎ ድማ ፍሉይ ጣዕሚ እዩ ዘለዎ። ተደሊና እውን ናይ በርገር ስጋ ወይ ችክን ደለናዮ ክንጥቀም ንኽእል ኢና። ከምኡ እንዳገበርና ንኩላተን ክንገብረን ኢና ማለት እዩ። ቀፂልና እዚ ንናይ መጠቕለሊ ንሳምቡሳ ዝኾነና እዩ። ንዑ ደድልየኒ ጥሑን ስጋ፣ ሽጉርቲ፣ ካሮት፣ ባርበሮኒ፣ በርበረ ጸሊም፣ ጨው፣ ከምኡ እውን ፓፕሪካን ጻዕዳ ሽጉርትን ተጠቂመ ኣለኹ። ዓቐን ኩሉ ኣብ ኮመንት ክጽሕፈልኩም እየ። ብምቕጻል ኣብ ባዴላ ነቲ ሽጉርቲ ቁሩብ ዘይቲ ጌርና ቁሩብ ቅልው ክነብሎ ኢና። ቀጺልና ነቲ ባርበሮኒ ክንገብሮ ኢና። ክልቲኡ ምስ ተቐለወ ድማኒ ነቲ ኣቐዲምና ካሮት ፋሕፊሕና ዘቐረብናዮ ክንገብሮ ኢና። ቀጺልና ነቲ ፓፕሪካን ጻዕዳ ሽጉርቲ ጥሑን ፓውደር ማለት እዩ ክንገብሮ ኢና። ከምዚ ጌርና ምስ ሓዋወስናዮ ድማኒ ነቲ ጨውን በርበረ ጸሊምን ክንገብሮ ኢና። ከምዚ ጌርና ምስ ኣረጋገጽና ምስ ተሓዋወሰ ድማኒ እታ ጥሑን ስጋና ክንገብሮ ኢና። እዚ ብናይ ደርሆ ጥሑን ችክን ማለት እዩ ክንቅይሮ ንኽእል ኢና። ብቱና እውን ክንቅይሮ ንኽእል ኢና፣ ብዓሳ ማለት እዩ። ከምዚ ጌርና ድማኒ ነቲ ስጋና ሓዋዊስና ከም ዝበሰለ ምስ ኣረጋገጽና ድማኒ ከነውርዳ ኢና ማለት እዩ። ተዳልያ ኣላ። ሎማዓንቲ ኣብ ናይ ሳምቡሳ መጠቕለሊ ኮንኩን ክጥቕሎ። እዚ ናይ ኣትራክ መስርሒ እዩ። ዩፍካ ይበሃል። ኣብ እንዳ ዓረብ ክትረኽብዎ ትኽእሉ ኢኹም። ከምዚ ሰለስተ ኣንጎሎ እዩ። ብጣዕሚ ፍሉይ ጣዕሚ ኣለዎ። ልክዕ ከምዚ ኣብ ገዛ ንሰርሖ ዝነበርና ናይ ሳምቡሳ ከምኡ ጣዕሚ እዩ ዘለዎ። ክትጥቕልሎ እውን ብዙሕ ግዜ ኣይወስደልካን እዩ። ብጣዕሚ ቀሊል እዩ። ልክዕ ከምዚ ናይ ኤግ ሮል ማለት እዩ። ከምዚ ገይረ እምበኣረይ ነቲ ጫፍ መላገቢ ድማኒ ካብቲ ዘዳለኽዎ ናይ ሕሩጭን ማይን ከምኡ እንዳግብኡ ገይረ ከላግቦ እየ። ኩሉ ምስ ጠቕለልና ድማኒ ንዕኡ ክንጠብሶ ኢና ማለት እዩ ኣብ ዘይቲ። ኣብ ኦቨን እውን ክንገብሮ ንኽእል ኢና፣ ብክልቲኡ ዘይቲ ለኺና ማለት እዩ። ኣብ ኤር ፍራይ ተለና እውን ኤር ፍራይ ክንገብሮ ንኽእል ኢና። ከምዚ እንዳገበርና እንዳገላበጥና ድማኒ ከነብስሎ ኢና። እቲ ኣቐዲመ ዝበልኩም እዚ ፍልይ ዝበለ ካብ ናይ ሳምቡሳ ማለት እዩ፣ ፍልይ ዝበለ ጣዕሚ ኣለዎ። ልክዕ ከምዚ ኣብ ገዛ ንሰርሖ ከምኡ ጣዕሚ እዩ ዘለዎ። ከምዚ እምበኣረይ ኩላተን ከነዳልወን ኢና ማለት እዩ። ኣብ መጨረሽታ እምበኣረይ እቲያ ዓሲር ክትተርፈና እያ። ነታ ዓሲር ድማኒ ሎሚ ናይ ፓፓያ ዓሲር ክንገብር ኢና። ንዑ ደድልየና ድማኒ ፓፓዮ፣ ማይ፣ ሽኮር ማለት እዩ። ከምዚ ጌርና ድማኒ ንዓኣ ክንጥሕና ኢና ማለት እዩ። ኣብ መጨረሽታ እምበኣር እቲ ፓፓዮ ድጣሕናዮ ከምዚ ኮይኑ ኣሎ። ኩሉ ግዜ ፓፓዮ ምስ ለሚን እዩ ድኸይድ፣ ለሚን ክንርስዕ የብልናን። እቲ ናይ ማሽሩም ሱፕ ድገበርናዮ እውን ከምዚ ኮይኑ ኣሎ። እዚአን ድማ እተን ፈጢራ ደዳለናየን ማለት እዩ። እዚአን ድማ እተን ሳምቡሳ ወይ ኤግ ሮል ናህና ከምዚ ኮይነን ማለት እዩ። እዚኣ ድማ እታ ችክን ከባብ ድገበርናያ እያ። ከምዚ መሲላ ኣላ ማለት እዩ። እዚ ድማ ተምሪ ናትስን እዩ ወይ ሙከሰራት እዩ። ከምዚ ድማኒ ጣውላና ንፍጡር ድኾነና ጌርና ክንመልኦ ንኽእል ማለት እዩ። ናይ ሎማዓንቲ መደበይ እዚኣ ነይራ። ፈቲኹም ክትኮኑ ተስፋ እንዳገበርኩ፣ እንተ ደኣ ደስ ኢላትኩም እውን ናብ ካልኦት ኣሕዋት ክትበጽሕ ሼር በልዎ ኢኹም። ንዓይ ድማ ላይክ ኣይትረስዑኒ ኢኹም፣ መተባብዒ ድኾነኒ። ክሳብ ብኻልእ ቪድዮ ንምለሰኩም፣ ንኹላትኩም ኣብ ዘለኹሞ ሰሰናዩ።